ድሓን ደምሲኹም ዝርዝር ዜና ኣለዎም ዋና ጸሓፊ ሕቡራት መንግስታት ነቲ 10 ተዋርሕ ዝገበረ ጎንፂ ኢትዮጵያ ወታደራዊ ፍታሕ የብሉን ክብሉ ብምግላጽ ኩሎም ወገናት ኩነት ጠጠው ኣቢሎም ልዝብ ክጅምሩ ትማሊ ጸዊዖም ብኩሉ ሸነኹ መጻኢ ኢትዮጵያ ኣብ ሓደጋ እዩ ዘሎ ክብሉ አንቶኒዮ ጉተሬዝ ንኣኼባ ባይቶ ጸጥታ ሕቡራት መንግስታት ተዛሪቦም ኣለዉ ኣብ ዝሓለፈ ሰሙን እቶም ዋና ጸሓፊ ምቁራጽ ተጻብኦ ክግበር ረድኤት ንምብጻሕ ዘይተቀየደ ፍቃድ ክህሉን ኢትዮጵያ ትመርሖ ልዝብ ክግበርን ጸዊዖም እዮም እዚ ስጉምትታት ንሓድነትን ምርግጋእን ኢትዮጵያ ንምዕቃብን ንምርግጋእ እቲ ዞባን ሰብኣዊ ቅልውላው ንምፍኳስን ኣድላይ ኢሎም ኣለዉ አንቶኒዮ ጉተሬስ ንቤት ምክሪ ጸጥታ ድሕሪ ዜና ኣብ ዝርእሲ ተወሳኺ ክህልወና እዩ ወተሃደራዊ ቤት ፍርዲ ኢትዮጵያ ምስ ሕወሓት ሰሪሕኩም ብዝብል ክሲ ኣብ ልዕሊ 10 ኣባላት ሰራዊት ኢትዮጵያ ካብ 8 ክሳብ 18 ዓመት ዝበጽሕ ጽኑዕ ማእሰርቲ ፈሪድዎም ድሕሪ ዜና ተወሳኺ ክህልወና እዩ መንግስቲ ክልል ዓፋር ዕጡቃት ክልል ሶማሌ ኣብ ልዕሊ ንጹሃት ተወላዱ ዓፋር መጥቃዕቲ ፈጺሞም ክብል ከሲሱ ነቲ መጥቃዕቲ ስዒቡ መንገዲ አዲስ ኣበባ ጅቡቲ ንተወሰነ ግዜ ተቋሪጹ ምንባሩ እውን ተገሊጹሎም እቲ መጥቃዕቲ ከም ዝተፈጸመ ዝተገልጸ ዓፋርን ሶማሌን ይግባአና እዩ ብምባል ካብ ዝሰሓሓቡ ብለን 3 ቀበሌታት ሓንቲ ኣብ ዝኾነት እንድፎ እዩ መንግስቲ ክልል ሶማሌ ብወገኑ ብሓይልታት ጸጥታ ፌደራል ሓለዋ ክግበረሎም ካብ ዝተወሰኑ 3 ቀበሌታት ዕጡቃት ዓፋር ኣብተን ክልተ መጥቃዕቲ ፈጺሞም ብኣማእት ዝቁጸሩ ተወላዶ ብሄረ ሶማሌ ስለ ዝቐተሉን ፌደራል መንግስቲ እውን ዝግብኦ ሓለዋ ብዘይ ምግባሩን ናብ ሳልሳይ ቀበሌ ፍሉይ ፖሊስ እቲ ክልል ከም ዝለኣኸን ኣብቲ ቀበሌ መጥቃዕቲ ክፍጽሙ ዝፈተኑ ዕጡቃት ዓፋር መሊስና ክብል ገሊጹሎም ክልል ሶማሌ ብተወሳኺ መሓውራት ዜና ንምስሕሓብ ዓፋር ሶማሌ ብሚዛናውነት ኣይጽብጽቡን ዘለዉ ክብል እውን ወቂሱ ይብል ጸብጻብ አዲስ ቸኮል ካብ ድሬዳዋ ኣብ ኢትዮጵያ ክልል ኣምሓራ ኩናት ይካየደሉ ኣብ ዘሎ ከባቢታት ብሴፍቲኔት ወይ ከዓ ፕሮግራም ምግቢ ንስራሕ ዝሕገዙ ዝነበሩ 700,000 ዝኾኑ ዜጋታት ስሩዕ ድጋፍ ከባጽሕ ከም ዘይከኣለ ክልላዊ መንግስቲ ኣምሓራ ኣፍሊጡ ናይቲ ክልል ኮሚሽን ምክልኻል ሓደጋን ኣተሓባባሪ ውሕስነት ምግብን ፍሉይ ደገፍ ዝደልዩ ከባቢታትን ከም ዝበሎ ዓለም ለኸ ትካላት ረድኤት ኣብ ክልል ኣምሓራ ብኩናት ንዝተመዛበሉን ካልኦት ረድኤት ደለይትን ዘርእይዎ ተገዳስነት ትሑት እዩ ኢሉሎም ነዚ ዝገለጹ ኮሚሽነር ዘለዓለም ልጃሎም እዮም ክትብል ኣስቴር ምስጋናው ካብ ባህር ዳር ሓቢራላ ኢትዮ ቴሌኮም ትማሊ ኣብ ከተማታት ማእኸላዊ ምዕራብ ሪጅን 4G LTE Advanced ዝተባህለ ፍጡን ኣገልግሎት ኢንተርኔት ከም ዘጀመረ ኣፍሊጡ ኣካዲት ስራሕ ቴሌኮም ወይዘሪት ፍረ ህይወት ታምሩ ኣብ ከተማ ኣምቦ ተረኺበን ነቲ ኣገልግሎት ኣብ ዘጀመራሉ እዋን 5 ከተማታት ተጠቀምቲ ከም ዝገብር ገሊፀን እዚ እውን ንዓማዊል ቅልጡፍ ኣገልግሎት ንምሃብ ኢለን ኣለዋ ኢትዮ ቴሌኮም ኣብ ዞባታት ምዕራብ ወለጋ ኣገልግሎት ኢንተርኔት ምቁራጹ ብዝምልከት ግን ዝሃቦ ምላሽ የለን ኣብዚ ጉዳይ ምላሽ ንምርካብ ዝገበርናዮ ጻዕረውን ኣይሰለጠን ክብል ሪፖርተር ቪኦኤ ናኮር መልካ ካብ ኣምቦ ሓቢሩሎ እዚ ሬድዮ ድምፂ ኣሜሪካ እዩ ኣብ ደቡብ ሱዳን ዝርከብ ተልእኾ ዓቃብ ሰላም ሕቡራት መንግስታት ከም ዝገለጾ ኣብ ታምቡራ ክፍለ ግዛት ምዕራብ ኢኳቶሪያል ድምፂ ከቢድ ብረት ከም ዝተሰምዐን ውጥረት እውን ክቢሉ ከም ዘሎን ገሊጹ ብመሰረት ጸብጻብ ሮይተርስ ልዕሊ 28,000 ሰባት ብሰንኪ ህውከት ኣባይቶም ራሕሪሖም ከይዶም ኣለዉ ፕሬዚደንት ጫድ ነበር ሁሴን ሃብሬ ትማል ሐሙስ ኣብ ዳካር ተቐቢሮም ሁሴን ሃብሬ ብስቅያት ቅትለትን ጾታዊ ዓመፅን 10ታት ኣሽሓት ሰባት ተሓታት ዝተገብሩ ሰብዮም 15 ደቂቃ ጥራይ ኣብ ዝወደእ ስነ ስርዓት ቀብሮም ኣብ ሓደ ብናውቲ ህንፃ ዝተመልአን ፍርቁ ዝተሃንፀ መስጊድ ዝርከቦን ናይ መካይን ጠጠው መበሊ ቦታ እዩ ተፈጺሙ ብመሰረት ጸብጻብ ሮይተርስ ፕሬዚደንት ዩናይትድ ስቴትስ ጆ ባይደን ኣብ ልዕሊ ተሓተት መጥቃዕቲ ካቡል ኣፍጋኒስታን ስጉምቲ ከም ዝወስዱ ሓንሒኖም ኣብቲ ትማሊ ሐሙስ ዝተፈጸመ መጥቃዕቲ 13 ወታደራት ኣሜሪካን ብዙሓት ሲቪላትን ተቐቲሎም እዮም ፕሬዚደንት ባይደን ባንዴራ ኣሜሪካ ትሕቲላ ከተንበልብል እውን ኣዚዞም ኣለዉ ስቲቭ ሄርማን ዘዳለወ ጸብጻብ ተወልደ ወልደ ገብርኤል ካቅርቦ እዩ ኣብ ከባቢ መዓርፎ ነፈርቲ ካቡል እዩ ኣብ ኣፍጋኒስታን ትማሊ ሐሙስ ካብ ጣሊባን ንምህዳም ካብቲ ሃገር ክወፅኡ ዝደልዩ ሰባት ኣብ ተኣከብሉ ሰዓት ልዕሊ 100 ሰባት ኣብ ሓንቲ ረፍዲ ተቐቲሎም በቲ ዝተፈጸመ ዘስካሕክሕ መጥቃዕቲ ካብ መንጎኦም 13 ወታደራት ኣሜሪካ እዮም ፕሬዚደንት ባይደን ካብ ዋይት ሃውስ ንህዝቢ ኣሜሪካ ኣብ ዘስምዖ መደረ እቶም ነቲ ጭካነ ዝመልኦ መጥቃዕቲ ዝፈጸሙ ዋግኦም ክረኽቡ እዮም ክብል ሓንሒኑሎ For those who carried out this attack, as well as anyone who wishes America harm, know this. We will not forgive. We will not forget. We will hunt you down and make you pay.
ነቶም ነዚ መጥቃዕቲ ዝፈጸሙ ወይ ዝኾነ ንኣሜሪካ ክጐድእ ዝደሊ ክፈልጦ ዘለዎ ነገር ይቕረ ኣይክንብለሎምን ኢና፣ ኣይክንርስዖን ኢና፣ ክንሃድነኩም ኢና፣ ዋጋ ከም እትኸፍልሉ ክንገብር ኢና፣ ንረብሓታትናን ህዝብናን ንምሕላው ኩሉ ኣብ ትእዛዘይ ዘሎ ስጉምትታት ክጥቀም እየ ክብል ኣሰሚዑሎ ባይደን። ነቲ መጥቃዕቲ ካቡል ዝፈጸምኩ ባዕለየ ዝበለ ዳዒሽ ሓላፍነት ወሲድሎም። ባይደን ሕጂ ወተሃደራዊ ኣዘዝቱ ንትካላትን መሪሕነትን ዳዒሽ ንምህራም ዝኽእል ስርሒት ከዳሉ ኣዚዙሎም። We will respond with force and precision at our time, at the place we choose, in a moment of our choosing. ኣብ ዝመረጽናዮ ቦታን ግዜን ንጹር ዕላማታት ዝወቅዕ ወተሃደራዊ ስጉምቲ ክንወስድ ኢና። ክትፈልጥዎ ዝግባእ እዞም ኣሸበርቲ ዳዒሽ ኣይክዕወትን እዮም። ኣሜሪካውያን ካብ ካቡል ክነውጾም ኢና፣ ኣፍጋናውያን መሳርሕትና እውን ክነውጾም ኢና። ስለዚ ተልእኮና ክቕጽል እዩ ክብል ኣስዒቡ ፕሬዚደንት ባይደን። በቲ ትማሊ ሐሙስ ዝተፈጸመ መጥቃዕቲ ብውሕዱ 9 ኣፍጋናውያን ተቐቲሎም እዮም ካብቲ ሃገር ንኽወፁ ዝጽበዩ ዝነበሩ። ጣሊባን እውን ነቲ መጥቃዕቲ ኾኒንዎ ኣሎ። ጆ ባይደን ትማሊ ባንዴራ ኣሜሪካ ትሕት ኢላ ክተንበልብል ኣዚዙሎም ክሳብ ነሓሰ 30 ንኽብርቶም በቲ መጥቃዕቲ ዝተቐተሉ 13 ወተሃደራት ኣሜሪካ። ሎሚ ዓርቢ ኣብ ካቡል እቲ በቲ መጥቃዕቲ ሃዲሙ ዝነበረ ህዝቢ ዳግም ናብ መዓርፎ ነፈርቲ ተመሊሱሎም። እቲ ናይ ምውፃእ መስርሕ ድማ ቀጺሉ ውዒሉሎም። እቲ መስርሕ ምውፃእ ካብ ጅምር ልዕሊ 100,000 ኣፍጋናውያን ካብቲ ሃገር ክወፁ ክኢሎም ኣለዉ። يقنيلنا تولد بخال زينا أفغان تكالات حبورات منغستات أبتحت من محدار طالبان كقاطبهم نزخل سدة فريهم لحنا نتن حلوان من دايك نزخل وحزي أما أتاشحات أفغاناوين سدتنياتات مدلاوات نمقبار دارقا 300 مليون دولار يمحصنوا اللوم أمو داتا زينا عرفت لنا سنة سرعات كبري قديم سنة وبنيا تخلين كيل قبرو ود قبرو لومي 27 النهاسة فرق معلتي سدرابيتو مسارحتون فتوتون أبز ترخبلو أبس مراز ركب مكان مقابر حربينيا تتفجم اللوم ود قبرو تمال حاموس أما بل 7 حدا عامت عدميو بهاند بتاو حمام معرافو تقليج اللوم برهان برهي حدس أبصاب ليخلنا اللوم سنة سرعات كبري قديم سنة وبنيا تخلين كيل قبرو لومي عربي 27 النهاسة فرق معلتي سدرابيتو مسارحتون فتوتون أبسترخبلو أما كان مقابر حربينياتات أسمرا تفتصيمو بحر سنة وبنيا تخلين كيل قبرو كاببو قبرو والد قابر كاولاريتو دهاب قبر يوهانسن أبشانت 950 أب عدو ونانالاين وزوبا سرجاء زوبا مأكل توليدو أبنوس أدميو ولاديو بمثل استفليو زغتيمو تمرتو أبقالا إكفليا قواريسو لنفسون ولاديتون كتأور سراح كنادي نابا أوردت أمريهم أبا أوردت أبسرح جردين تقطيرون وسون جزية مسترها زحاشنا يسرح أدر كركب أبا سمرا أبنلا كربيت سرح شغلات جمرة أب هيوتو زلاليون نهاورو مويو زخونو سنة طبب زفتشن زترد انكا أب اوان كتتنقو نبره كرار مليخو دمسوك آنيو أب قويلان وراياتن كتساوة مسجمرة عيسانهن أبتناي هاورو متسوعاتا هيوتو زخونو مويا سنة طبب تحاله نفلما جزي أم مجمرة سبعتات ناباند فينوس تتنبيرو نايجزار أسو درفتات كفري زي جمرة دمساوي تخلينكي الجبرو بمهلاوي زيماتات قويلا دقوعان استاليلاوي هرمتن لعلي هدوما وجر بزخادة سنة قطمون أب لعلي أفكرت موزيكا كأتو جزي أي وسدن أبزق جزي زي إخاء إنه الكارو عن سبا مريت عركوب كباين زبلا درفتاتو لبي ارتراوين من اسيات سليبو ناب هاقراوك أرسي كوحزو عبترا تساويتو أبشحن 974 نتي بدرفتاتو كساتفو زصنع حرنة وقالسي بأكال نمصنبار نابتقادلو حرنة إرتراز تسلفة تخلين كيل قبرو معرب لح أفموزو زسرع سنة طبب عتيقو نابقدلي سلاز تسنبرة وني زنقنقن ناي مقدال منفس زسرع ودابن قوسقواسن سنة طبباو سرحات أفريو تخلين كيل قبرو دقالاتو مسلتات زسئل بزيمو سمعيتات زأرق دمساوي بمنبارو كساب حجي بجزية تفتينهم زي هاسو صباق زنصبارقو أمايت درفتات قدم ميدان أم ميدان أب سدتن دحرنا سنتن أب كل مدرحات رزنتي سرحات زبركته أركانيو أتابع الجمل تسكى مصبا أنه الكاروب عن سبا أوردت تسني مريت أرقب كوباي عكاتي بلئي مسلته صباي أباقوم بحبرخا أبسحال باركا انتايريها ورطو نموياخ من مو زي فلطو زبلا درفتاتو قال كابتوم أب لبي أفكرت زي هاسو سرحاتو يوم
ነፍሲሄር ገዲም ስነ ጥበበኛ ተክሊንኪኤል ገብሩ ብሃንደበታዊ ሕማሚው ሐሙስ 26 ነሐሴ 2021 ኣብ መበል 71 ዓመቱ ካብዚ ዓለም ብሞት ተፈልዩ። ነፍሲሄር ገዲም ስነ ጥበበኛ ተክሊንኪኤል ገብሩ በዓል ሓዳርን ኣቦ 8 ውሉዳትን እዩ። ቪኦኤ ንስድራ ቤትን ፈተውትን ጽንዓት ይሃብኩም ትብል ብርሃነ በርሀ ለድምፂ ኣሜሪካ ካብ ኣስመራ። ሰላም ዕረፍቲ ወዲ ገብሩ ድምፂ ኣሜሪካ ሰምዑ ኣለኹም። ናብ ኢትዮጵያ ክንሓልፍ ወተሃደራዊ ቤት ፍርዲ ኢትዮጵያ ምስ ሕወሓት ሰሪሕኩም ብዝብል ክሲ ኣብ ልዕሊ 10 ኣባላት ሰራዊት ኢትዮጵያ ካብ 8 ክሳብ 18 ዓመት ዝበፅሕ ጽኑዕ ማእሰርቲ ፈሪድዎም ኣሎ። ዮናታን ዘብዴዎ ዝለኣኾ ጸብጻብ ገብረ መድህን ከቕርበ እዩ። ኣብ ሰራዊት ምክልኻል ኢትዮጵያ ናይ ደቡብ እዙ ወተሃደራዊ ቤት ፍርዲ ትማል ሐሙስ ኣብ ልዕሊ 10 ተኸሰስቲ ብይን ሂቡሎ። እቲ ወተሃደራዊ ቤት ፍርዲ ዓቀብቲ ሕጊ ዘቕረብዎ ናይ ፍርዲ ውሳነ ሓሳብ ነቲ መጋባእያ ኣቕሪቡ ናይ ጠበቓታት ናይ ውሳነ መቕለሊ ሓሳብ ምስ ሰምዐ እዩ ነቲ ውሳነ ሂቡ። በዚ መሰረት ኣብ ልዕሊ ሓለቓ 50 መብራህቱ ጥላየ በርሀ ናይ 18 ዓመት፣ ሓለቓ ሽሕ ባሻ ክፍለ ካሕሳይ ናይ 17 ዓመት ጽኑዕ ማእሰርቲ ተወሲኑ ኣሎ። ኣብ ልዕሊ ኮሎኔል ክፍለ ፍስሓየ ናይ 14 ዓመትን 2,000 ብር መቕጻዕትን፣ ኣብ ልዕሊ ወታደር መኮነን ክንፈ ናይ 13 ዓመት፣ ሓለቓ 50 ፈረደ 11 ዓመትን 3 ኣዋርሕን፣ ምክትል ሓለቓ 10 ኣሰፋ ሓጎስ 11 ዓመት፣ ሓለቓ 10 ክፍለ ንጉሰ ገብረ ገርግስ 9 ዓመት ተፈሪድዎም ኣሎ። ኮሎኔል ካሱ ሃፍቱ 11 ዓመት፣ ኮሎኔል ሓጎስ 8 ዓመት፣ ሌተናል ኮሎኔል ሃይለ ገብሩ 10 ዓመትን 2 ኣዋርሕን ማእሰርቲ እውን ተፈሪድዎም ኣሎ። እቶም ተኸሰስቲ ዝተፈላለዩ ምስጢራዊ ሰነዳት ንፍሉይ ሓይሊ ትግራይ ኣሕሊፎም ብምሃብ ምስጢራዊ ጉጅለ ብምውዳብን ብምብልሻውን ብካልኦት ክስታትን ከም ዝተፈረዶም ኣብቲ መጋባእያ ተገሊጹ። መራሒ ጉጅለ ክፍሊ ፍትሒ ደቡብ እዝ ሓለቓ ሽሕ ፀሓይ ምንዳ ድሕሪ እቲ መጋባእያ ንጋዜጠኛታት ኣብ ዝሃብዎ ቃል ላዕለዎት መኮንናት ሓዊሱ መስመራዊ መኮንናትን ሰብ ካሊእ ማዕረግን ነቲ ሰራዊት ንምጉዳእ ይሰርሑ ነይሮም ኢሎም። ምስ ኦነግ ሸኔ ዝነበረ ርክብ ሎሚ ዝተፈጥረ ከይኮነስ ቅድም ክብል ካብ 2010 ዓ.ም ጀሚሩ እቲ እዙ ንሸኔ ንምጥፋእ ኣብ ተልእኾ እናሃለወ ምስ ሸኔ ብምርኻብ ዝተፈላለየ ረብሓ እናተቐበሉ ነቲ ሰራዊት የውቅዑ ዝነበሩ ከምኡ እውን ነቲ ጁንታይ ይድግፉ ዝነበሩ በቲ ቤት ፍርዲ ጥፋተኛ ገይርናዮም ኣለና ኢሎም። አጠቃላይ የነበረው የምርመራው ሂደት በጣም ውስብስብ ነበር። በተለይ እነዚህ ትግርኛ ተናጋሪዎች ለደህንነታቸው ተብሎ ወደ ምዕራብ አባያ ወተባለ ተጠርንፈው ነበር። ዝነበረ ሓፈሻዊ ምርመራ ዝተሓላለኸ እዩ ነይሩ። ብፍላይ ዞም ትግርኛ ተዛረብቲ ንድሕንነቶም ተባሂሉ ኣብ ምዕራብ አባያ ኣብ ዝተባሃለ ተጠርኒፎም ነይሮም። ስለዚ ዝበሰለ መረዳእታ ብምትኽኻብ እቶም ጥፋተኛታት ኣብ ኣደባባይ ብፍርዲ ክቅፅዑ ገይርናዮም ኣለና እዮም ኢሎም። ናይ ተኸሰስቲ ጠበቓ ሓለቓ ሚእቲ እምሩ ጫላ ይግባይ ዝሕትት ፍርዲ እንተሃልዩ ኣብ ከይዲ ክንሓትት ኢና ኢሎም። ቅና አገልግሎት በምንሰጥበት ጊዜ ፍትህ እንዳይዛባ መጠቀም የሚገባቸው መብቶች ካሉ ይህን መብቶች እንዲጠቀም የበኩላችንን ጥረት አድርገን አገልግሎት ጥብቅና ንህበሉ ጊዜ ፍትሕ ከይዛባዕ ክጥቀሙሉ ዝግብኦም መሰላት እንተደኣ ሃልዩ ነዞም መሰላት ክጥቀሙ ፃዕር ገይርና ኢና። እቲ ሕጊ ስዒብ ውሳኔ ክሳብ ዝተውሃበ ብወገንና ጽቡቕ እዩ ኢልና ኢና ንሓስብ እዮም ኢሎም። ብተመሳሳሊ ገበን ተጠርጢሮም ኣብ ትሕቲ ቁፅጥር ዝወዓሉ ልዕሊ 150 ኣባላት ሰራዊት ምክልኻል ምርመራ ይካየደሎም ከም ዘሎን ምርመርኦም ዝተወድአ ኣብ ቀረባ ክሲ ከም ዝምስረቶምን ተገሊጹ ኣሎ። ትሰምዕዎ ዘለኹም ዋሽንግተን ዲሲ ዝርከብ ድምፂ ኣሜሪካ እዩ። ናብ ፍሉይ መደብ ክንሓልፍ ኣኼባ ባይቶ ጸጥታ አየርላንድ፣ ዩናይትድ ስቴትስ፣ ኢስቶኒያ፣ ፈረንሳይ፣ ኖርዌይን ዝፀውዖ ኣኼባ ቤት ምክሪ ፀጥታ ትማል ሐሙስ ኣብ ኒውዮርክ ተኻሂዱ ነይሩ። ኣብ ጉዳይ ክልል ትግራይ ኣተኪሩ ዝተኻየደ ኣኼባ ባይቶ ፀጥታ ሕብረት ሃገራት ብዘይ ናይ ሓባር መርገፂ ተፈጺሙሎ። ሙሉእ ጸብጻብ በትረ ስልጣን። The provisional agenda for this meeting is peace and security in Africa. ናይ ሎሚ ዋናዊ ኣጀንዳ እዚ ቤት ምክሪ እዚ ሰላምን ፀጥታን ኣፍሪቃ ዝብል ኮይኑ ኣሎ። እዚ ኣጀንዳ እዚ ተቐባልነት ረኺቡ ናብ ምይጥ ንኽእቶ ተወሲኑ ኣሎ በሉ ናይ ዝወርሒ እዚ ፕረዚደንት ቤት ምክሪ ፀጥታ ሕብራት ሃገራት ኣምባሳደር ህንዲ።
እቶም ፕሬዚደንት አስዒቦም ንቀዋሚ አምባሳደር ኢትዮጵያ ኣብ ኒውዮርክ ናብ ተኣኼባ ንከኣቱ ከም ዝተፈቀደሎም ብምግላጽ ዋና ጸሓፊ ሕቡራት ሃገራት ሚስተር አንቶኒዮ ጉተረስ መኽፈቲ መደረ ንከስምዑ አንገድዎም ዋና ጸሓፊ ጀመሩ። Mr. President, thank you for convening this meeting on the situation in Ethiopia. ሚስተር ፕሬዚደንት ነዚ ኣብ ልዕሊ ኩነታት ኢትዮጵያ ዝተኣኼባ ስለ ዝጸውዑ አመስግን ኢሎም መደረኦም ዝጀመሩ ሚስተር አንቶኒዮ ጉተረስ ኩነታት ኢትዮጵያ ንመላእ አፍሪቃን ማሕበረሰብ ዓለምን መዘራረቢ ኮይኑ ከም ዘሎ ጠቐሱ። ኣብ ክልል ትግራይ ቅድሚ 9 ኣዋርሕ ዝተወልዐ ወተሃደራዊ ግጭት ናብ ካልኦት ክልላት ከም ዝተጋፍሐ ሰብኣዊ ስቃይ ይውስኻሎ ንኢትዮጵያን መላእ እቲ ዞባን ሰፊሕን ሓያልን ፖለቲካዊ ቁጠባውን ሰብኣውን ሳዕቤናት ሒዙ ከም ዝመፀን ገለጹ ጉተረስ አስዒቦም All parties must recognize a simple truth. There is no military solution. ኩሎም ወገናት ንሓደ ቀሊል ሓቂ ክግንዘቡ እደሊ እቲ ቅልውላው ወተሃደራዊ ፍታሕ ኣይርከበሉን እዮም ዘበሉ። ዝሓለፈ ሰሙን 3 ነጥብታት ዝሓቆፈ ጻውዒት ከም ዘቕረቡ ዝገለጹ እቶም ዋና ጸሓፊ ቀዳማይ ኩሎም ወገናት ውግእ ብቕጽበት ደው ከብሉ፣ ካልኣይ ሰብኣዊ ሓገዝ ብዘይደረት ናብ ኩሉ ከባቢታት ንኽባጻሕ ክሕግዙን ህዝባዊ ኣገልግሎታት ናብ ንቡር ንክምለሱን ምግባር፣ ሳልሳይ ኢትዮጵያ ትመርሖ ፖለቲካዊ ልዝብ ክጅምርን ነቲ ቅልውላው ፍታሕ ክናድዩሉን ዝብሉ ከም ዝነበሩ ኣዘኻኺሮም። እዞም ዝተጠቕሱ ነጥብታት ምፍጻሞም ኣገዳሲ ዝኾነሉ ክልተ ምኽንያታት ክገልጹ ከለዉ ሓድነት ኢትዮጵያን ህድኣት እቲ ዞባን ዝትንከፍ ስለ ዝኾነ ይብሉ። ኣብ ትግራይ ዝተወልዐ ውግእ ናብ ጎረባብቲ ክልላት ዓፋርን ኣምሓራን ከም ዝለሓኾ ዝገለጹ ዋና ጸሓፊ ሕቡራት ሃገራት ባዕላዊ ምቁራጽ ተውሲ መንግስቲ ኢትዮጵያን ሰራዊቱ ካብ መቐለ ምስሓቡን ናብ ዝተማልአ ምቁራጽ ተጻብኦ ኣየብቃዕን ኢሎም። ክልል ትግራይ ካብ ሰብኣዊ ሓገዛት ተዓጽያ ከም ኤሌክትሪክ፣ ቴሌፎንን ካልኦት ማሕበራዊ ኣገልግሎታትን ከም ዘይትረክብ፣ ሓይልታት ትግራይ ናብ ክልላት ኣምሓራን ዓፋርን ከም ዝሰገሩን ውግእ ከም ዝሓየለን ዝተፈላለዩ ጉጅለታት ንህዝቢ እናሰለፉ ናብ ውግእ ይጽንበሩ ከም ዘለዉ ተባራዕቲ መግለጽታትን ንዘርኢ እናፈለኻ ምጽላምን ስለ ዝቐጸለ ንማሕበራዊ መሰረት እቲ ሃገር የበጣጥሶ ከም ዘሎ እቲ ውግእ ንሙሉእ እቲ ዞባ ይጸልዎ ኣሎ ኢሎም አንቶኒዮ ጉተረስ። ልዕሊ 2 ሚልዮን ህዝቢ ካብ ከባቢኡ ተመዛቢሉ 400,000 ህዝቢ ኣብ ጥቓ ጥሜት ይርከብ። ካልኦት 1 ሚልዮን ድማ መሰረታዊ ቀረባት ተጸበይቲ ኮይኖም ማዕስከር ስደተኛታት ዓንዮም ትካላት ጥዕና ፈሪሶም ክሊኒካትን ሆስፒታላትን ተጠቂዖምን ተሰሪቆምን ዝገደደ ድማ ብምቁራጽ ኤሌክትሪክን ቴሌኮሙኒኬሽን ተሓላሊፉ ኣለበሉ። ቀጺለን መደረ ዘስማዓ ኣምባሳደር ኣየርላንድ እየን ንሰን ክዛረባ ከለዋ ንዝሓለፉ 9 ኣዋርሕ ኣብ ክልል ትግራይ እናማዕበለ ዝመፀን ናብ ካልኦት ክልላት ኢትዮጵያ ዝለሓኾን ቅልውላው ተኸታቲልና እዩ ኢና። ቅጽበታዊ ሳዕቤኑ ሰፊሕ ሰብኣዊ ጸገም መፍጣሩ እዩ። ኣብ ትግራይ ጥራሕ 5.2 ሚልዮን ህዝቢ ተጸባይ ሰብኣዊ ረድኤት ኮይኑ ናብዚ ንርከበሉ ብርኪ ምብጽሑ ዘጉህ እዩ በላ ኣስዒበን። Sadly now, if the crisis is not urgently addressed, the longer-term consequences for the unit... እቲ ዝሕዝን ነገር እዚ ቅልውላው እዚ ብግቡእ እንተዘይተታሒዙ ናይ ኢትዮጵያ ሓድነትን ናይቲ ዞባ ህድኣትን ክትንከፍን ኣቕናውን ክኸውን እዩ። ስለ ዝኾነ እዩ ኣየርላንድ ብዘይ ምቁራጽ ከቢድ ሻቕሎታ እናገለጸት ዝጸንሐት በላ። ኣምባሳደር ኣየርላንድ ንጻውዒት ዋና ጸሓፊ ሕቡራት ሃገራት ብምግዋሕ ኩሎም ተዋጋእቲ ንግጭት ብቕጽበት ደው ከብሉ ሰብኣዊ ረድኤት ብዘይ ጸገም ንክሓልፍ ከኽእሉን ማሕበራዊ ኣገልግሎታት ናብ ንቡር ንክምለስን ሳልሳይ ኣብ ትግራይ ዝተጀመረ ውግእን ንዝሰፍሐ ጉዳይ ናይ ኢትዮጵያ ንምፍታሕ ዝሕግዙ ኩሉ ሓቆፍ ልዝብ ንኽጅመር ጸዊዐን እየን። ይቕጽላ It's clear that women and girls have been systematically raped and abused throughout the conflict. ደቂ ኣንስትዮ ኣብ ሙሉእ ግዜ እቲ ውግእ ስልታዊ ምድፋር ተፈጺምወን ተዓሚጸንን እየን። ከባብታት ኣብ ትሕቲ ቃንዛ ወዲቖም እዮም። ንዓለም ለኸ ሕግታት ዝጠሓሱ ኩሎም ወገናት ናብ ፍርዲ ክቐርቡ ኣለዎም። ፈጸምቲ ግፍዒ ናብ ፍርዲ ምምጻእ ተወሳኺ ግፍዒ ንከይፍጸም ዋሕስ እዩ በላ። ወካሊት ፈረንሳይ እየን ቀጺለን መደረ ዘቕረባ ውግእ 10 ኣዋርሕ ኣቕፂሩ ኣሎ። እቲ ውግእ ዝተፈላለዩ ተዋሳእቲ ኣለውዎ። ፌደራል መንግስቲ፣ ምልሻታትን ሓይልታትን ክልላት፣
ሓይልታት ኤርትራን ክልል ትግራይን ዝሳተፉሉ እዩ ኢለን ይቕጽላ። All parties must agree on a ceasefire. We'd also call for a definitive withdrawal of Eritrean forces from Ethiopian territory. ኩሎም ተዋጋእቲ ንምቁራጽ ተኽሲ ክቕበለሎ ሰራዊት ኤርትራ ካብ ግዛት ኢትዮጵያ ኣብ ዝተነጸረ ግዜ ንኽወፁ ሓይልታት ትግራይ እውን ንወሰናት ትግራይ ክኽተሉን ውግእ ንኸየጋፍሑን ንጽውዕ ብመሰረት ሕገ መንግስቲ ሃገር ምስ ሓይልታት ኣምሓራ ኣብ ልዕሊ ዘሳሕብ ከባብታት ናብ ስምምዕነት ምምጻእ ኣገዳሲ እዩ በላ። ኣምባሳደር ኖርዌይን ብሪጣንያን ብተመሳሳሊ ውግእ ደው ክብል ኣብ ትግራይ ንዝወረደ ከቢድ ሰብኣዊ ጥፍኣት ንኸበቅዕ ክውሰዱ ኣለዎም ዝበልዎ ስጉምትታት ክጠቕሱ ከለዉ መንግስቲ ኢትዮጵያን ካልኦት ተዋሳእትን ናብ ትግራይ ንዝኣቱ ረድኤት ብዘይጸገም ንኽሓልፍ ይሓግዙ ኩሎም ወገናት ንሰራሕተኛታት ትካላት ረድኤት ክሕግዙን ከየተዓናቕፉን ኩሎም ወገናት ንዓለም ለኸ ሕግታት ክግዝኡን ክትግበሩን ጸዊዖም ኣምባሳደር እንግሊዝ ፈጸምቲ ግፍዒ ናብ ፍርዲ ንክቐርቡ ቅልውላው ኢትዮጵያ ንምፍታሕ ፖለቲካዊ ልዝብ ኣገዳሲ ከም ዝኾነ ጠቒሶም ወካላ ዩናይትድ ስቴትስ ኣብ ቤት ምኽሪ ጸጥታ ሓቡራት ሃገራት ነይሮም ኣስዒቦም መደረ ዘስምዑ ከምዚ በሉ As we have heard from the Secretary General, the military confrontation has escalated. ዋና ጸሓፊ ከም ዝበሉና እቲ ውግእ በርቲዑ ኣሎ መንግስቲ ኢትዮጵያ ንዝቐረበሉ ጻውዒት ልዝብ ነጺጉ ኣብ ክንድኡ ሚሊሻታት ንክስለፉ ብወግዒ ጸዊዑ ኣሎ ሕወሓት ብተርኡ ንወተሃደራዊ ወፍሪ ናብ ክልላት ኣምሓራን ዓፋርን ኣስፊሕዎ ኣሎ ሕወሓት ዘካይዶ ወተሃደራዊ ወፍሪ ንኣማኢት ኣሽሓት ሰባት ስለ ዘፈናቕለ ብህጹጽ ደው ክብል ኣሎ ሰራዊት ኤርትራ እንደገና ናብ ትግራይ ኣትዮም ኣለዉ ወተሃደራዊ ልፍንቲ ምፍጣር ኣብ ኢትዮጵያ ሰፊሕ ውግእ ከስዕብ እዩ በሉ እዚ ኩሉ ንሕብረት ሉዓላዊነትን ግዛእታዊ ሓድነትን ኢትዮጵያ ይሽርሽሮ ስለ ዘሎ ንኩላትና ሻቒሉና ኣሎ መንግስቲ ኢትዮጵያ ሕወሓትን ካልኦት ሚሊሻታትን ነቲ ውግእ ብህጹጽ ደው ከብልዎ ይግባእ ሰብኣዊ ረድኤት ንክሓልፉ ክፍቀድን ኣብ ልዝብ ዝተመስረተ ምቁራጽ ተጻብኦ ክትግበሩን ኣሜሪካ ጸዊዓላ ኣብ ልዕሊ 3 ስክፍታታት ከተኩር ይደል እየ ዝበሉ ወካላ ዩናይትድ ስቴትስ ከቢድ ሰብኣዊ ኩነታት ቅጽበታዊ ምጅማር ልዝብን ነባራይ ምቁራጽ ተጻብኦን መውጻእ ሰራዊት ኤርትራ ካብ ግዛት ኢትዮጵያን ከም ዝኾኑ እውን ሓቢሮም እዮም ይቕጽሉ The Ethiopian government and regional authorities continue to cut off Tigray. ሰበስልጣን መንግስቲ ኢትዮጵያን ክልላዊ ሰበስልጣንን ንትግራይ ዓጽዮም ማእዮም ዝተወሰነ ሰብኣዊ ረድኤት እዩ ዝሓልፍ ዘሎ እዚ ድማ ናብ ዘየድሊ ሞት ሰባት ኣቃሊዑ እዩ ዝሓለፈ ቀነ መኻዚኑ ትካላት ረድኤት ከም ዝተጸንቀቐ ተገሊጹ እዩ ሓደጋ ጥምየት ኣብ ትግራይ ኣንጸላልየሎ ባሉ ንሶም ንዩናይትድ ስቴትስ ዘሻቕላ ኢሎም ዝገለጹ ካልእ ነገር እውን ጠቒሶም እዮም ኣብ ልዕሊ ኤርትራውያን ስደተኛታት ብዝተፈጸመ መጥቃዕቲ ተቖጢዕና ኢና ሓደ ሰራሕተኛ ረድኤት ኣብ ክልል ኣምሓራ ብሰራዊት ሕወሓት ዝሓለፈ ቀነ ተቐቲሉ እዩ ትካላት ረድኤት ቤት ጽሕፈት ዘይመንግስታዊ ትካላትን መኻዚኖታትን ብሕወሓት እናተዘርፈን ንብረት ናብ ትግራይ እናተወሰደን ተዓዚቦም እዮም በሉ እቶም ወካላይ ኣሜሪካ ዩናይትድ ስቴትስ ኣብ ዝቐረባ ንኤርትራዊ ሓላፊ ስታፍ ሰራዊት ኣብ ልዕሊ ዝኾነ ጀነራል ብሕጊ ማግኔትስኪ እገዳ ከም ዝተነበሮ ዘዘኻኸሩ እቶም ኣምባሳደር ሰራዊት ኤርትራ ካብ ተወሳኺ ስጉምቲ ክድሕን እንተኾይኑ ካብ ሰሜናዊ ግዛት ኢትዮጵያ ብህጹጽን ብቋምነትን ክወፅእ ኣለዎ ኢሎም ወካሊት ፌደሬሽን ሩስያ ብወገነን መንግስቲ ኢትዮጵያ ዝሓለፈ ሰነድ ዝኣወጆ ባዕላዊ ምቁራጽ ተኽሲ ምኽላፉ ዘጠዓስ እዩ በላ ተዋጋእቲ ትግራይ ካብ ክልሎም ሰጊሮም ኣብ ካልኦት ክልላት እውን ከም ዝኣተዉ ብምዝኽኻር እቶም ተዋጋእቲ ንመስመር ኢትዮጵያን ጅቡቲን ምብታኾም ኣሸቓሊ ኮይኑ ከም ዝረኸብኦ ገሊጸን እየን ኣስዒበን ከምዚ ይብላ We welcome the efforts of the Ethiopian authorities recently getting ሰበስልጣን ኢትዮጵያ ሰብኣዊ ረድኤት ብወገን ሰመራ ኣቢሉ ንክሓልፍ ምቅርራባት ምግባሮም ንድግፎ ኢና ቢሮ ኣተሓባባሪ ሰብኣዊ ቀረባት ምውዳብ እውን ዝናኣድ እዩ እዚ ድማ ናብ ትግራይ 100 ናይ ጽዕነት ማካይን በብመዓልቱ ንክብገሳ ዘኽእል እዩ ኢለን ሰን ወካሊ ቻይና ብወገኖም ናይ ኢትዮጵያ ሰላምን ህድኣትን ሙሓስ ረብሕኡ ንኢትዮጵያ ጥራሕ ዘይኮነስ ንምሉእ እቲ ዞባ እዩ ኢሎም ኩሎም ኢትዮጵያውያን ነቲ ግጭት ኣወጊዶም ንኣፈላላዮም ብልዝብ ክፈትሕዎ እዮም ዝብል እምነት ኣለና በይናዊ እገዳ ኣብ ልዕሊ ኢትዮጵያ ንዓለም ለኸ ሕጊ ዝጻረር እዩ እውን ኢሎም ኬንያ ንሰለስተ ሃገራት ኣብቲ ቤት ምኽሪ ዝኾና ኒጀር ቱኒስያ ከምኡውን ሴንት ቪንሰንን ግረናዳን ወኪላ እያ መደረ ኣስሚዓ
እቶም ኣምባሳደር ናይ ኢትዮጵያ ተራጻሚ መርገጽታት መበገሲኡ ኣብ ልዕሊ መጻኢ ኩነታት እታ ሃገር ዘይቃደው ኣረኣያታት ስለ ዘለው እዩ ይብሉ። ኣብ ልዕሊ ሰላማውያን ሰባት ብሕልፊት ደቂ ተባዕትዮን ደቂ ኣንስትዮን ዝተፈጸሙ ቅትለት ንኹንን ዝበሉ እቶም ኣምባሳደር መንግስቲ ኢትዮጵያ ንኩሎም ዕንቅፋታት ንፖለቲካዊ ልዝባት ከውግድ ንጽውዕ ተቐባልነት ዘለዎም ሕቶታት ከም ዘለው ኣሚኑ ክቕበል ይግባእ። ንህዝቢ ናብ ውግእ ምስላፍ ሻቕሎት ከም ዝፈጠረልና እውን ክንሕብር ንፈቱ ኢሎም ዕጡቓት ትግራይ ወይ ከዓ ሰራዊት ምክልኻል ትግራይ ብወገኖም ይብሉ ንሶም ካብ ካልኦት ክልላት ክስሕቡ ንጽውዕ በሉ። ኣብ መወዳእትኡ ዕድል ዝተውሃቦም ቀዋሚ ኣምባሳደር ኢትዮጵያ ኣብ ኒውዮርክ መደረ ንኸስምዑ እዩ። ኣምባሳደር ታየ አጽቀሥላሴ ጠንቂ ኣብ ኢትዮጵያ ተፈጢሩ ዘሎ ቅልውላው ዝብልዎ ክገልጹ ከለዉ ከምዚ ይበሉ። The current state of affairs in Ethiopia did not transpire overnight. ዋናው ኩነታት ኢትዮጵያ ብሓደ ለይቲ ዝተፈጠረ ኣይኮነን። ሕወሓት ሕዳር 4 ኣብ ልዕሊ እዝ ሰሜን መጥቃዕቲ ቅድሚ ምፍጻሙ ኣቐዲሙ ይሰርሓሉ ዝነበረ እዩ። እንተወሓደ ኣስታት 30 ዓመታት ተቑፂሩ እዩ። ሕወሓት ኣብ ልዕሊ ህዝቢ ኢትዮጵያ ፖለቲካዊ ጸጥታውን ቁጠባውን ልዕልና እዩ ነይርዎ ይብሉ። ሰራዊት ኢትዮጵያ ካብ ትግራይ ክስሕብ ከሎ ሓረስታይ ክሓርስ ሰብኣዊ ረድኤት ብዘይ ዕንቅፋት ንክሓልፍ ተባሂሉ እዩ ነይሩ። እዚ ውጥን እዚ እንተዝዕወት ነይሩ በሉ ንሶም ገጽና ናብ ዳግመ ህንጸት ንኽነምርሕ ምኽኣልና ነርና ኢሎም እቶም ኣምባሳደር ኣጽዒቦም The government of Ethiopia is fully cognizant of its obligation to its citizens. መንግስቲ ኢትዮጵያ ንዜጋታቱ ዘለዎ ግዴታ ጽቡቕ ገይሩ እዩ ዝፈልጥ። ስምዒታውን ፖለቲካውን ምዃን ግና ሓጋዚ ኣይኮነን። ግዴታና ንምፍጻም ዓቕምና ዘፍቀደ ብምሉእ ክንፍጽም ኢና ኢሎም ኣምባሳደር ታየ። ቤት ምኽሪ ጸጥታ ሕቡራት ሃገራት ድሕሪ 5 ሃገራት ማለት ኣየርላንድ፣ ዩናይትድ ስቴትስ፣ ኢስቶንያ፣ ፈረንሳይን ኖርዌይን ዝጸውዐኦ ክፉት ኣኼባ ናይ ትማሊ ኣብ ዕጹብ መድረኽ ከም ዝቐጸለሉ እውን ዝመጸና ዜና ገሊጹ። ድምፂ ኣሜሪካ ይኹም ሰምዑ ዘለኹም ክቡራት ሰማዕቲ ካብ ዋሽንግተን ዲሲ ናብ ምዝዛም ገጽና ኢና። ቅድሚኡ ግን ሙዚቃ ናይ ወዲ ገብሩ ክነጻወት ወዲ ገብሩ ትማሊ ሓሙስ ዓሪፉ ሎሚ ዓርቢ ድማ ሓመድ ድበ ተገይሩሉ ኣሎ ኣብ ኣስመራ እዛ ሙዚቃ